ሳዋ፣ ሳዋ፣ ሽኩ። ሳዋ ሽኮር ኢንተርቴይንመንት። ስቕና እንድየን ከኣ ደልዮም እዛ ስቕና ከየጽሩና። ሰላም ሰላም ተኸታተልቲ ሳዋ ሽኮር ኢንተርቴይንመንት፣ ከመይ ቀኒኹም? ከምቲ ልሙድ ሸር፣ ላይክ፣ ሳብስክራይብ ኣይንሕመቕ። ድሕሪ ነዊሕና ንራኸብ ዘለና። ዓለም ኣበይ ገጻ ትኸይድ ኣላ ንሪኦ ዘለና ሓቂ እዩ። ደስ ኣይብለካን እዩ። ዓለም ናብ ዓሳ ተቐይራ ክትሪኣ ከለኻ፣ ዓሳ ክብል ከለኹ ዓሳ ቀለቡ ዓሳ እዩ። ምኽንያቱ እቲ ዝሓየለ ነቲ በልዖ፣ እቲ ከኣ ልዕሊኡ ተመጺኡ ይበልዖ፣ ናብራ ዓሳ እዩ እንዳተበላላዕኻ ምንባር። ስለዚ ዓለም ናብኡ ገጻ ትኸደሉ ዘላ፣ ናይ በዓል ኢራን፣ ስዑዲ ዓረብ፣ ኣሜሪካ፣ እስራኤል፣ ኩሉ ክንርኢ ከለና ብጣዕሚ ዘተሓሳስብን ዘሕዝንን ተግባር ኢና ንርኢ ዘለና። ስሬኻ ከተርኢ፣ ኣህዛብ ምህላቕ፣ ህጻውንቲ ምጥፋእ ስማዓካ እዩ። ከምኡ እናሃለወ ግን ንሕናኸ ከም ኤርትራውያን እንታይ እዮም ደልዩና ዘለዉ ክትብል ከኣ ግድን ስለ ዝኾነ፣ ብፍላይ ኣብ ሚድያ ዘለኹም፣ ኣብ ሶሻል ሚድያ ምሁራን፣ ክኢላታት ኤርትራውያን፣ ኣነ ከም ኣርእስቲ ብዝስፊረዮ ዘለኹ ብባሕሩ ዘይከተተ ብደዉ ከም ዝሞተ እዩ። ምኽንያቱ ሓደ ሃላፍ ሃርጓፍ ባሕሪ ምልከተኒ ክብል ከሎ እንድሕራይ ብሃለውለው ጥራሕ ዝዛረብ ኣሎ ኮይኑ ወስ ክብል ዘይክእል፣ ወስ ክብለሉ ንኤርትራዊ ኣይክእልን እዩ። ብዘረባ ግን እንድሕራይ ኮይኑ እንታይ ኢና ኮይንና እቶም ኣብ ሚድያ ዘለና ሰባት ብዛዕባ ባሕርና ክንጣበቕ ዘይከኣልና? እንታይ ኢና ኮይንና ክንምልሰሉ ዘይከኣልና? ሓደ ቀዳማይ ሚኒስተር እናበለ ከማን ጋዜጠኛ ድዩ፣ ሃላው ፕሮፓጋንዳ እንታይ እዩ ዘይርዳእካ መራሒ ሃለውለው ክብል ከሎ ኣፉ ክነትሕዞ ይግብኣና። ስለዚ እዚ ኣዳልየዮ ዘለኹ ሎም መዓልቲ ብባሕሩ ዘይከተተ ብደዉ ከም ዝሞተ እዩ። ትኽክል ከኣ ባሕርና መንዚዕና ዘምጻእናዮ እምበር ኣብ መብርዒ ቁርሲ ገይሩ ዝሃበና ባሕሪ የለን። ንዓና ብታሪኽ ባሕርና እዩ፣ እሶም ዝብልዎ ጽንጽዋይ ንዕኦም ምልከቶም። ባሕርና ግን ባሕርና እዩ፣ መንጢልና ዝሓዝናዮ ካብ ኢድና ክምንጥሎ ዝኽእል የለን። ስለዚ ብባሕሩ ዘይከተተ ብደዉ ከም ዝሞተ ናብታ ጽሕፍቲ እሞ ናብታ ጽሕፍቲ ከብለኩም። ኣለኹዎ ስሌኹ ቆይመ ንምፍቃርኪ ይብልን ደኺመ። ኣለኹዎ ስሌኹ ቆይመ ንምፍቃርኪ ይብልን ደኺመ። ኣብዚ ቀርኒ ኣፍሪቃ ህዝብታት ክበታትን ብሰላምን ቅሳነትን ንኸይነብሩ ዝጽዕር ህዝባዊ ደገፍ ዘይብሉ ጽሉል መራሒ፣ እዚ ኣብ ፍጹም ጭንቀት ዝርከብ፣ እቲ ኣብ ዓለም መዳርግቲ ዘይብሉ ናይ 30 ዓመት መሪር ብረታዊ ቃልስና፣ ደማውን ከቢድን መስዋእቲ ዝሓተተ ናይ 30 ዓመት ጉዕዞ ቃልሲ ህዝቢ ኤርትራ፣ ካብ መግዛእቲ መቑሕ ሴሩ ንዘሕለፎ ጉዕዞ በስተሕቃር ሕጂ ንዓና ባሕሪ 30 ዓመት ኢና ስኢንናዮ ንዝበለ ዕሸል ስቕ ኢልካ ብዘይ ግብረ መልሲ ምዕዛብ ጽቡቕ ኮይኑ ኣይስምዓን። እቲ ኣብ ሚድያ ብዕንደራ ዘዕገርግር ዘሎ ንሕና እውን ኣብ ሚድያ ነዚ ከንፋር ኣፉ ከነትሕዞ ይግባእ። ኤርትራዊ ምሁር ንኽምልሰሉ ሕጂ እዩ ግዜኡ። ማን ኩሉ ኤርትራዊ እዩ። ኣነ ከም ስነ ጥበበኛ ንውድቀት እዚ ዕቡድ ብዓውታ ይምልስ ኣለኹ። ዝስምዓኒ ኸኣ ክገልጽ ኣለኹ፣ ክገልጽ እየ ድማ። ዒም ዝበለ እንተሎ ይተሓጎም። ተዘክሮ ንብርያናይ ላማንታ እግራ፣ ማንታ እግራ፣ ከነቋዋዕ ከም ዘግራ። ኩልና ድማ ንድምጺ ውድቀት ብዓውታ ዓወት ንስዓሮ። ንጉዳይና፣ ንጉዳይ ባሕርና ኤርትራውያን ጥራሕ ኢና። ባስ። እቲ ፕሮፓጋንዳ ክነፍሕ ሓግዩ ዝኸርም፣ ብምምራቕ ዲጋ ያኢ ፍናን ክረክብ ህዝቢ ኢትዮጵያ ከድንቆ እናተጸበየ ውሑዳት ጥዕና ዘይብሎም ሒዙ ምስ ተረፈ፣ ህውከት ወሊዑ ክሃድም፣ ቀይሕ ባሕሪ እናበለ ነብሱ ኣታሊሉ ሰዓብቱ ክረክብ ዝሰኣኖ ደገፍ ንህዝቢ ከእምን ኣብ ሚድያ ከንጸርጽር ይውዕል ኣሎ። ካብቲ ዘገርም ናይዚ ውልቀ ዕቡድ ልኡላዊት ሃገር ክደፍር እየ፣ ወርሒ ክንዲ ዝባ ክንዲ ዝባ እናበለ ወሪሑ ግምጥል ኢሉ ድማ ብሰላማዊ መንገዲ ቀይሕ ባሕሪ ይምልከተና እዩ እናተባህለ ታቱላ ሚድያ ዝነፍሕ ዘይሕጋዊ ንግሆ ፎኪስ ፋዱስ ንፋስ ምሸት ቁርቁስ ኮይኑ ይቕጽል እዩ ዘሎ። ዛርቡና ደልዮም ከነድሩና፣ ሕርቁምና እምበር ይፈልጥዋ እንታይ ኢና። ካብ መኣስ ኢኸ ብዓለማዊ ሕግን ስርዓትን ክሊ ዶብ ዘይምልከቶ ክንሱ ኣፉ መሊኡ ወደብ ዓሰብ ዝብል እዚ ዕሱብ እንተኢልና፣ እቲ ተምሃራይ ሻድሻይ ክፍሊ ዝረዓሞ ሕልማዊ ፍንጣዝያ፣ እቲ ኣብ 50ታት ዝተገብረ ታሪኻዊ ጌጋ ርዒሙ፣ ፈሊጣን ዝመስሉ መሃይማን ኣገዲሙ፣ ከም ኣብ ጸላም ዝጠፍኣቶ ዛዕጎል ጠንቋሊ ሃሰስ ዝብል ዘሎ። ደልዮም ከነድሩና። ምዃኑ ኸ ቀይሕ ባሕሪ እኮ ኣብ ሶማል ኣሎ፣ ቀይሕ ባሕሪ እኮ ኣብ ሱዳን ኣሎ፣ ቀይሕ ባሕሪ እኮ ኣብ ጅቡቲ ኣሎ። ሕርቁምና። ጻት ንጻት ቀይሕ ባሕሪ ተሓንጊጡ እዩ ዝኸይድ። እሞ በየናይ መርትዖ ደኣ እዩ ቀይሕ ባሕሪ ናይ ኤርትራ ብፍሉይ ድማ ወደብ ዓሰብ ኣብ ዓይኒ ዝተኹላ ኣራት ኪሎ ኣትያ እንተልና ሓጺር መደምደምታ እዩ። እቲ ኣብ ታሪኽ ህዝቢ ኤርትራ መንቀሊ እቲ ወለዶታት ዝወሰደ ተጋድሎ ዘበገሰ ጌጋ ውሳነ ናይ 50ታት ኣብ 21 ክፍለ ዘበን ጋህዲ ኮይኑ ክትርኢ ዘሎ ዕሙት ዕሙት ሃቐነ እዩ በስታ። ካብ ኣብ ኣፍሪቃ ዝተራእዩ መራሕቲ ብፍኹሰትን ቀበዝበዝን ዝወዳደሮ ዘይብሉ ውርደተኛ ፍጡር ንህዝብን መንግስትን ኤርትራ ክጥቅን ይውዕል ኣሎ። ከግድቡ ወደቡ ብፈራስ ግጥሚ ዝፈርስ ሃገር እምበር ዝስውድ ብኩሉንትናዊ ምዕባለን ዲፕሎማሲያዊ ኣይክህሉን እዩ። ቀይሕ ባሕሪ ምባል ግን ቀታሊ ሕልሚ ምዃኑ ሰነድ ታሪኽ ክግንጽል ይግብኦ። በዓል ካላሽን ናፍረዛን ብርዕን ቅሰነለይ ቅሰን። ወራሲ ሕድሪ ጽላል መጻኢ ዝደፍረካ የለን። እወ፣ ቀይሕ ባሕሪ ምባል ክንዲ ምንታይ ጌጋን ሓደገኛን ውሳነ ምዃኑ ብዝተፈላለየ ሃገራት ተሓቢርዎ እዩ። ብመዳይ ዲፕሎማሲያዊ መጠንቀቕታታት ወሲዱ ከብቅዕ ከም መንጉዱ ዝሰብሐ ዝራብዕ ተዘይጠሓርኩ ይብል ኣሎ። ከም ካልኣይ ርቡጽ ዕላማ ድማ ብምስምስ ቀይሕ ባሕሪ ዝዓነወ ሓድነት ኢትዮጵያ ይሃንጽ ይኸውን ዝብል ናይ ኮንትነት ኮንቱ ዘንቆሎ ጽሉል ሓሳብ እዩ። እዚ ናይ ዘበነ እኒ እኒ ፖለቲካን ፍልስፍናን ሒዙ ንቁልቁል እንተዘይተቆነቆትኩ ክብል ይውዕልን ይሓድርን ኣሎ። ድሕሪ ነዊሕ ምጽማም ግን ካብ ህዋ ድዩ ካብ ምድሪ ድዩ ወይስ ካብ ዝፈልሐ ዓቕሊ እሳት ተጎመራ ክድፍኦ ምዃኑ ንግዜ ገዲፍና ዘኢት ነገር ኢልና ክንሓልፎ ይሓይሽ። ምኽንያቱ ኣበይ፣ እንታይ፣ ብምንታይ ዝብሉ ጉዳያት መዓልቲ ሞቶም ንብልጽግና ምንጋር ስለ ዝኾነ። እቲ ኣዝዩ ዘተሓሳስብ ጉዳይ ግን እዛ ብብዙሓት ምሁራን ዘዕለቕለቐት ኢትዮጵያ ዕድላ ግዲ ኮይኑ ዕቡዳትን ደናቑርን ጥራሕ እዮም ኣብ ወንበር ዝኽየጡ። እንሀለ ካብቶም ዝቐደሙ ብሰንኪ ቀይሕ ባሕሪ ባዕሎም ጽዋእ ውድቀት ዝቐሰሙ ኣብ ኣሰሮም ንምምላስ ይዳለዉ ኣለዉ። ስለዚ ምሁራን ኢትዮጵያ ህዝብኹም ብምንቃሕ ካብ ጥፍኣት ከተድሕኑ ግዚኡ ሕጂ እዩ። እንተ እዚ ብተልእኮን ብትካቦን ዝኹስኮስ ምፍጣጥ ምስ ቀይሕ ባሕሪ ክብደቱ ኪኖ ሕልምን ጋህድን ምዃኑ ክፍለጥ ይግባእ። ምኽንያቱ ኣማተር ፖለቲከኛ ቁሉዕ ጥሕሰት ልኡላውነት ኣካይዱ ቀንበይበይ ዝበለ መስኮት ክረክብ እንከሎ ብገዛእ ሓሳቡ ተጸቒጡ ህይወቱ ከሕልፍ ምዃኑ ርጉጽ እዩ። እዚ ሓሶትን ስልበጣን ዝመለለይኡ እዚ ብማሕዘል መርገም ዝዓበየ ሕቋፍ ቆልዓ ግን ሽመትን ክብርን ዝውስኽ ዝመስሎ ዓሻ ጥራሕ እዩ። ድግም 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 ወይ ነዚ ታሪኽ። ኣብ ዝኾነ ዓለማዊ ሕጊ ዘየለ ናይ ይምልከተና እዩ ዝመንቀሊኡ ኣንነት ከንጸባርቕ ይረአ ኣሎ። ካብ ጠቕላይ ሚኒስተር ናብ ሓኔታ መራኸቢ ብዙሃን ክንብሎ ይቐለና። ቀሊል ዝና ድማ ረኺቡ እዩ። እዚ ብዶክተር ዝፍለጥ ደብተራ ብዝኾነ ምኽንያት ኣብ መስኮት ቴሌቪዥን ተዘይመጻእኹ ዝብል ወልፊ ዘለዎ ኮይኑ ኣብ ዓመት ኣብ ኣየር ዝጸንሖ ድማ ደሚርካ ለፍላፊ ጋዜጠኛ ናይ ሕማቕ መርኣያ ዝብል ሽመት እታ ስልማት ኖበል ምምንጣሉ ክንደይ ምመሓረ ብናተይ ወገን ማለት እዩ። ዘይፈለጠ ይፍለጥ፣ ዝጸመመ ድማ ይስማዕ። ባሕርኻ ሒዝካ ምፍናው የለን። ከምቲ ናይ ዲጋ ኣባይ ሕዝ ፍንው፣ ሕዝ ፍንው ናይ ዲፕሎማሲያዊ ጸወታታት ኣባና የለን። ቀይሕ ባሕሪ ምልዓል ኣህጉራዊ ዕላማታት ዝትንክፍ ናይ ሕድሕድ ሃገራት ኣሰላልፋ ዝሓትት ከቢድ መጻወድያ ጥፍኣት ዝወስድ ምዃኑ ከዓኒ ክፈልጥ ክኽእል ኣለዎ። እዚ ብቐሊል ዘይለዓል ረዚን ቀይሕ ባሕሪ ከም ተራ ወግዒ ቡን ኣብ ዝተፈላለየ መሰናድኦ ማይክሮፎን ዝተጸግዑ ባድላ ዝገበሩ የህባይ ንባዕሎም የእዱግ ናይ ብልጽግና ለል ክትርኢ ክሳብ ክንደይ ብጸቢብነት ኣተሓሳስባ ዝተሳቐየ ኣስፊሑ ዘይሓስብ ዝተረግመ መራሒ ብልጽግና ወይ ብጽብጽና ናይ ኢትዮጵያ ይመርሓ ከም ዘሎ ዘርኢ ንጹር መነጽር እዩ። እዚ ኣዝዩ ዘስሕቕ ተግባር ድማ ንዕዘብ ኣለና። ዝመት ኣብ ሚድያ ዝተባህሉ ምርኮኛታት፣ እቶም ኣብ በርቃዊ ስርሒት ፈንቅል ተደሲቖም ሓመድ ድፋጭኦም ሰትዮም ካባ ስዕረትን ውርደትን ተጎልቢቦም ዝተባረሩ ምሩኻት፣ ሎሚ ሓመዶም ነጒፎም ጫቶም ቅሒሞም ዘበናዊ ሓይሊ ባሕሪ ኣቑምና ኣለና። ኣብ ቀይሕ ባሕሪ መራኽብና ከነሐንብብ ኢና። ዓቢ ሓይሊ ባሕሪ ነይርና እዩ። ወዘተ። እሞ እዚ ኣብ ስርሒት ፈንቅል ምሩኽን ቁሱልን ምዉትን ኮይኑ ከብቅዕ፣ ሎሚ ድሕሪ 35 ዓመት ምርኩስ ተደጊፎም ዝንቡዕ ታሪኽ ወልደፍደፍ እናበሉ ክዛረቡ ክትሰምዕ ዘስሕቕ ጥራሕ ዘይኮነ፣ ሕልሚ ዘሪእካ ግህዶ ክትዓጽድ ምሕሳብ ፍጹም በፍጹም ኣይከኣልን እዩ ዝብሎም ሰብ ስኢኖም ኣለዉ። ናብ ሰላም ንዓ፣ ግደፍ እንዶ ናብ ሰላም ንዓ። ናይ ብጽብጽና ፓርቲ፣ ብልጽግና ኣይኮነን፣ ናይ ብጽብጽና ፓርቲ መቸም ናብ ሰላም ንዓ። ንኽቡር ህዝብን መንግስትን ኤርትራ ክትንክፍዎ፣ ከነድርዎን ንህዝበይ ዘስፋሕፍሑ ዘለዉ ድሕሪ ጫት ምውሳዶም ዝወስድዎ ዘለዉ ቃላት ጉድጓዶም የዕሚቖም ይፍሕሩ ከም ዘለዉ ዘመልክት ሰሪ ዘለዎ ሓደ ኩዶ። እዞም ምሁራን ኢና ዝብሉ ባድላ ዝተኸደኑ መሃይማን ባሊቃታት ዝተጠቓቕዑ ምሩኻትን ካልኦትን ብሃመማ ክትምስሎም ዝቐሉ ናይ ሚድያ ጠውላቋትን ካልኦት ፈኮስቲ መራሕቲ ኢትዮጵያን ተራእዮም ዘይፈልጡ ሓደስቲ ኮይኖም ኣይስምዓንን። ምኽንያቱ ረዚን መራሒ ንኢትዮጵያ መሪሕዋ ስለ ዘይፈልጥ። እዚ ብውሽጣዊ ምክፍፋል ኣብ ዝወፈሮ ከም ኮበሮ ብክልቲኡ ሸነኽ ዝድሰቕ ሰራዊት ሒዝካ ፖለቲካ ምስምስ ሃገርና። ተበዲልካ መኣስ ተሓጒሰ? ህዝበይ እሞ ንምንታይ ኣበሰ? ህዝበይ ንምንታይ ብኸሊ? ክብደል ስለ ዘይደሊ። እዚ ብውሽጣዊ ምክፍፋል ኣብ ዝወፈሮ ከም ኮበሮ ብክልቲኡ ሸነኽ ዝድሰቕ ሰራዊት ሒዝካ ብፖለቲካ ሕምስምስ እናበልካ ንሃገር ህውከት እናምርሐት ዓድኻ ብዲፕሎማሲያዊ ካብታ ተኣምና ኣሜሪካ ጽፍዒት ጎሲማ ደንበርበር ትብል ዘላ ኢትዮጵያ ሒዝካ ቀይሕ ባሕሪ ዓሰብ፣ ቀይሕ ባሕሪ ዓሰብ፣ ዓሰብ፣ ዓሰብ ምባል ኣበደን፣ ኣበደን፣ ኣበደን ኢልካ መልሰሎም። ብሚድያ ብኣካል ክመጹ ይክእሉን እዮም። ሰብ ሚድያ ብሚድያ መልሱ። ዓወት ንሓፋሽ። ድግም ድግም ወይ ነዛ ዓወት ድግም። ሳዋ፣ ሳዋ፣ ሽኮር። ሳዋ ሽኮር ኢንተርቴይንመንት።